ቀዳማይ ነገር ዝርዝር ናይቶም ሰባት ዝበዝሑ ተጋሩ ምዃኖም ትግርኛ ዝዛረቡ ምዃኖም ሰለይቲ ዝተመልመሉ ምዃኖም ኢና በፂሕናያ ዘለና እምበሪ መነመን ምዃኖም ኤርትራውያን ክህሉ ናይ ግድን ክንደይ ደቂ ኣንስትዮ ነይረን ሰለይቲ ከይሃደሙ ከለዉ ከካብ ዘለዎ መቕራም ሰነዳት ከይበላሾ ኣብ ኣብያተ ፅሕፈት መንግስቲ ሓለዋ ብምግባር እዚዩ ነቶም ኣብ ከተማ ዝፀንሑ ውፍያት ይበሃሉ ሰነዳት ምርመራ ናይ ነፍሲ ወከፍ ስቡ ኣብ በዓቲ ትራበሎ ኣናዲ ረኺበ በዓቲ ትራበሎ ማለት ናይ ስነዳን ምርመራን ኣብ ኣርካይቭ እዩ ተስፋይ ገብሩ ኣብ ዘውፅኦ ሽም እዩ ዘጂ ክንደይ ዓመት ፀኒሕና ኣለና ድሕሪ ብፅኦትና 34 ዓመት 34 ዓመት ድሕሪ ብፅኦትካ ንዓይ በለፅ ኮይኑ እዩ ዝስምዓኒ ሰላም ዝኸበርኩም ተኸታተልትና ደጊምና እንኳዕና መበል 34 መዓልቲ ናጽነት በሰላም ኣብፅሐና ሎሚ ድማ እንደገና ንቕፅሎ ለናቲ ዕላል ምስ ገሪም ተጋዳላይ ዳንኤል ብርሃነ ደራሲ እጃመይ ሕጂ እውን ኣብ ቦታ ውዕሎና ካልኣይ መዓልቲ መፂና ዘለና እቲ ዘለናዮ ቦታ ናብ ባባ ዳንኤል ባዕሉ ክገልጾ ብቓላቱ ይሓይሽ ንሕና ከይንባላሸሉ ከዓ እቲ ታሪክ ሞ ናብኡ ክነብሎ ኣበይ ከም ዘለና ሓብረልና በል ባባ ዳንኤል ራይ እዚ ዘለናዮ ቦታ ዝጎቦ እዚ ጎቦ ዓደ ውዕር ይበሃል ቀንዲ መቦቆላዊ ስሙ ዓደ ውዕር እዩ ስለዚ ከም ድፋዕ ናይ ፀላኢ ኣብዚ ዝባን ኣብኡ ነይሩ ኩሉ ክቡ ማለት እዩ ንዚ ከባቢ ቤት ማእሰርቲ ሰንበል በዚ ትራክ ኤፍ በዚ ትራክ ሲ በዚ ዳዕሩ ፀዳዱ ገለ ዝበሃል ቦታታት ኣብኡ ዝሕሉ እዩ እዚ ከዓ ዝጎልጎሉ እዚ ከዓ ግራት ሕላሳ ይበሃል ከም ስም ኣብዚኣ ከዓ ዒላጎሎም ትበሃል ኣላ ውሪይቲ ናይ ኣሜሪካ ሳይ ማይ ዝሰትዩላ ነበሩ ንትራክ ኤፍ ድዕድል ነበረ ባዕሎም ፀረቡ ኣሜሪካ ዒላጎሎም ትበሃል ኣላ ታዒላ ስጋፍ ይጅላ በዚ እዚ ንሪኦ ዘለና ቦታ ጎልጎል እዩ ነይሩ ከምዚ ሕጂ ብናፅነት ዝመፀ ህንፃታት ተተኺልዎ ዘይኮነስ ጎልጎል እዩ ነይሩ እዚ ፅርግያ ንሪኦ ዘለና እዚ ፃዕዳ ፅርግያ ዝተሃደመ መገዲ ውሕጅ መስመር ማይ በላይ እዩ ነይሩ እንዳ ጥሮታ መፅዩ በዚ ምስ ናይ ዓሰግዶ ድሕወስ ማይ በላይ ነይሩ ስለዚ ከምዚ ነቲ ዝነበረ ክንትርኽ ከለና ሲ ከምዚ ገዛውቲ ዘለዎ ኮይኑ ከይስማዓና ሌጣ ጎልጎል ጥራይ ናይ ሕርሻ ቦታ ጀራዲን እዩ ነይሩ ልሙዕ ቦታታት እዩ ነይሩ ስለዚ ኣብቲ ዳዕሩ ኮይና ኣብ ዝሓለፈ መዓልቲ ዝገበርናዮ ሓበሬታ ኣብቲ ዳዕሩ ስግርና ኮይና ነዚ ጎቦ እዚ ብማዕዶ ንሪኦ ነርና ልክዕ ሕጂ ከምዚ ዳዕሩ ንሪኦ ዘለና ማለት እዩ ስለዚ ነቲ ናይ ስርሒት ቦታ ሰንተር ናይ ማእከላይ ቦታ ናይቲ ስርሒትና ስለዝኾነ እዚ ከባቢ እዚ እዛ በዚ ንሰንበል ትጥወ ናይ ቀደም ማኪና ሓርጎፅጎፅ እዩ ምስ ከውሒ ግን እናፀረካ እናተዓራረኻ ነይራ ፅርግያ እንዳርፊኤል ከይዳ ንኪዳነ ምሕረት ሰንበል ትሕወስ ስለዚ እታ ብቐዳማይ ትገለፅናያ ምስ ናይ ፃዕዳ ክርስቲያን ጉጅለ ክልተ ኮይና ኣብዚኣ ኢና መፂና ነርና ንምግማቱ ክጥዕመኩም ኣብዚ ዘለና ልዕሌና ወታደራት ነይሮም ድፋዕ ንሕና ከዓ ኣብቲ እግሮም ከድና ኢና ሓጨል ናይ ኣሜሪካ ወታደራት ናይ ወታደራት ናይ ደርግ ኢትዮጵያ ኣባ ጦር እዮም ኮማን ነይሮም ስለዚ ኣብቲ እግሮም ሓጨል ክንብል ሓዲርና ኣብ መወዳእታ እቲ ተነቃቐፍናሉ ጌጋ ኣብ እግሮም ከድናስ ምምስሳል ክንርኢ ክርቢቶ ወሊዑ ሳይ ዝገበራ ኣብታ ዝሓለፈ ጠቐስናዮ ግብዊ ስጉምቲ ነይሩ ዝበልናዮ እዩ ስለዚ ናብኡ መፂና ኣለና ናብቲ ናይ ስርሒት ቦታ እዚ ጠቒስናዮ ስለ ዘለና በዚ ሕጂ ካብ ቤት ማእሰርቲ ሰንበል ቁሩብ ናይ 300 ሜትሮ ግምት ዘለዎ ካብቲ ትራክ ኤፍ ከዓ ኩነጁ ናይ ቀደም ገዛ ህንፃ ንሪኦ ኣለና ንሱ ካብኡ ናይ ወደደይ ትሙት ዝበሃል ወደደይ ኣይትሙት ዝበሃል ሚካኤለ ዝብልዎ ሓንፈፅ ካብኣ ጣልያን ዝወለደቶ ኣብኡ ነይሩ ስታሉ መንበሪኡን ገለገሊኦም ማለት እዩ ስለዚ እቶም ኣኽላባት ውሕ ዝበሉና ኣትስርሕ ክንገብር ከማን እሶም ማለት ናቱ እዮም ነይሮም በዚ ምስቲ ትራክ ኤፍ ተፀጊዑ እዩ ስለ ዘሎ እዩ ትስታይ እንዳ ሚካኤለ ማለት እዩ እዚ እንታይ ኢና ጌርና
ብሰንበል መፅያ ዒላ ጎሎም ዝነበረት ንእሽተይ ቢንቶ ናይ ማይ በላሰ ጌርካ ሓድሽ ፅርግያ ዘውፅዎ ታንክታት ረጋጊፆም ነዚ ጀራዲን ቆሪፆም ናብ ትራክ ድሕወስሉ መገዲ ነይሩ። ስለዚ ኣብታ ዋላ ኻዩ ነቲ ጀርዲን ቆሪፆም እዮም ረጊፆሞ ፅርግያ ኣውፅኦምሉ። በዛ ሓዳስ ፅርግያ ኣውፅኦምማ ዘለዉ ንምኹዓቱ እውን ፀገም ስለ ዘይብሉ ክልተ ፈንጂ ከነፃወት መፅናዕቲ ወዲና። ስለዚ ተቐዳመይቲ ፈንጂ ምሳ እንዳሓሸማ ትበሃል እንዳሓሸማ ሳላ ናይ ሓሸማ ነይሩ ኣብኡ ሳይ ጌርና ቀዳመይቲ ፈንጂ ኣብኣ ጌርና ሕጂ ተን ፈንጂ እንታይ ኢና ጌርናየን ሓንሳብ ዘውፅዎ ፅርግያ ናብ ካልእ ኣይክኸዱን እዮም ክልተ ጎማስ ኣብ ነናቱ እናረገፀ እዩ ዝኸይድ ናይ ፈንጂ ስግኣት ንምውሓድ ማለት እዩ በዚ ሓደ መስመር እዩ። ስለዚ በዚ ሓደ ወገን ኣብዚ እንዳሓሸማ ናብታ ሓንቲ እግሪ ነፃወዳ ከለና እዛ ኣብዚ ቢንቶ ናይ ዒላ ጎሎም ዝገበርናዮ ከዓ በንፃሩ ሓንቲ ጎማ ምክንያቱ ካብቲኣ እንተምሊጣ ኣብቲኣ ትረግፃ። ስለዚ በበይናን መስመር ቀይርናዮ ናብ ክልተ ጎማ እታ ፅርግያስ ክልተ መገዲ ክልተ ጎማ ከላሲ ሓንቲ በዚ የማን ጌርናዮ ሓንቲ ከዓ በዚ ፀጋም ጌርናዮ። ስለዚ ክልቲአን ብሓደ ለይቲ ኢና ጌርናየን ከምዚ ዝጠቐስክዎ ኣኽላባት ናይ እንዳ ሚካኤለ ተባራቢሮም ውሕውሕ ኢሎም ማእከለይ ሓላዋ ነይሩ ብኡ ኣስተውዒልሎ ሓንሳብ ፅንስ በልና ቀፅሉ ድሓን ናይ እንዳ ሚካኤለ እዮም ሸቲቶምና ኣኽላባት ናይ ሚካኤለ የለና ዝተባራበረ ወታደራ ይነበረ ቀፂልና ማለት እዩ። ንዓ ወዲእና ፅቡቅ ጌርና ሰሊጣትና ናብዛ ዒላ ጎሎም መፂና ከዓ ተኻላይቲ ኣፃዊድናያ ማለት እዩ። ስለዚ እዛ ናይ ዒላ ጎሎም ናብ ክሶ ዝቐረበት ናብ ቤት ማእሰ ሕጂ እታ ታንክ ንፅባሒት እያ ተሃሪማ T55 ናይ ስራሕት ሩስያ ተሃሪማ ብጉባእ ኣንያ ኣገልግሎት ወፃኢ ኮይና ሊፍቲ መፅያ ወሲዳታ እሳ ፅቡቅ እዚኣ ግን ዶንግያ ሓደ 5 መዓልቲ ገለ ገብር ሰሙን ንበሎ ፀኒሓ እያ ክሳይ ትገብር ዘላ። ሕጂ ሽዑ መዓልቲ ኣነ ኖርማል ኣብዚ ገፀ ይዛወር ነይረ ኣብዚ ከባቢ ትራክሲ ነፋሪት ዲሲስሪ ዝበሃላ ስንቂ ደብፅሓ ናይ 79 ዲና ንዘረብ ዘለና ሕጂ ናይ ሽዑ ግንባር ናይ ክሳይ ትካየድ ነይሩ ናይ ግንባር ወራራ ትካየድ ነይሩ ሳሕል ስለዚ ንዕኡ ተወሳኺ ክሳያት ዝኸውን ዕጥቅታት ነዊሕ መስመር ስለ ዝኾነ መገዲ ከረን ቆሪፅካ ንናቕፋ ስጋብ ትበፅሕ ከዓ ፀገም ስለ ዝነበሮ ናይ ሎጂስቲክስ በአን ገይሩ ክልተ ነይረን ዲሲስሪ ክልተ ሞተር ዘለዎን ነፈርቲ በአን ኣመላለስ ነይሩ። ሕጂ ንምብራቕ ንፀሎት ገፃ ደይባ ብማእከል ከተማ ገይራ ዓዲ ሰጉዶ ከባቢ ምስ በፅሐት ኣነ ሪኣ ኣለኹ ኣጋጣሚ ወፅየ ካብ ገዛ ማለት ሓደ ሞተራ ጠጠው ኢሉ እታ ዲሲስሪ ምክንያቱ ንኸረን እያ ተምርሕ ነይራ። እዚ እቲ ሞተር ጠጠው ምስ በለ ኣብ ከባቢ ወክድባዕ ናሓሸል ዝበሃል ኣሎ ኣብኡ ምስ በፅሐት ክሳይ ክትድርቢ ጀሚራ ኣስቤዛ ዝፅዛት ትድርብዮ እናተጠወየ ክሳብ ዓዲ ሙሳብ ዝኸውን በፂሑ ይኸውን ክሳይ ትደርበየቶ ካብኡ በዚኣ በቐጥላ ኦልድ ራንወይ ዝበሃል ኣሎ ተኺሉ ብንዳ ፅሉላት ብኡ ወሪዳ ኣይተቃፀለትን። ስለዚ ነዚ ከኣርዩ ነዚ ዝተደርበየ ኣስቤዛ ከኣርዩ ካብ ኤርፎርስ ክልተ ማካይን ኣይፋ ተበጊሰን ማለት እዩ። በጊሰን ኣብዛ ናይ ዒላ ጎሎም ክበፅሓ ከለዋ ተቐዳመይቲ ማኪና ሓፍሓፍ ኣቢላታ ምስ ወከፈን 20 ወታደራት ነይሮመን ተቐዳመይቲ ብ12 ሽዑ ሬሳ ተቆፂሮም እቶም ካልኦት ከዓ ዳርጋ ምዉታት እዮም ቤተሰቡ። ስለዚ እታ ዝዓበየት ዓወት ናይታ ነፋሪት ዘምፃኣቶ ማለሲ ሳዕቤን ኩሉ ተሳዕቤናሲ ኣጋጣሚታት ይውስኾ እሞ መመሊስካ ትሕጎስ ምክንያቱ እቲ ኣብ ከባቢ ዒንሓሸል ከባቢ ወክድባ እናደርበየቶ ዝኸደት ኣስቤዛ ሰብኢ ተቐዳዲሙ ልዕሉ ክድርበ እናረኣዮ ገዚኡ ክሻ ማኮሮኒ ገሊኡ ሻሕ ብላ እምኒ ተወዲቑ ይብተን ሓፊሶም ወስድዎ ገሊኡስ ቃጥላታት ምስ ተበተነ ከም ዕድልካ ዘይተፈርሸሐ ባኮታት ዝለዓሉ እውን ነይሮም
شعو زم وتادرات أبي يركبوا وين منزل سبيزازي كله قدم تأرنيبو سونكا تخلعت ماكيناس ريساتا تحيزها تمليسا بس فولي أقاط أمنا إذن كلتا فنجزين كم الله تقصون خير مالتي initially ክንደይ ኢኻ ክትሃርም ሓሲባ ነይራ عيني እተን ቦምባብ ዚአን ተገበራሲ ክንደይ ኢኹም ብግምት ናትኩምስ ክንደይ ኢኻ ክትልክመልኩም ሓሲብኩም ነይርኩም ብሰብ ክሕሰብ ተኮይኑ جي صعقناي ممللاس ناي وتادرا مكاين درعات تانكتات زعانان دي زعانان كاين سلازم مالالسو انتاي تركب كم عدل كا انتاي تصبي وصيسي يمبر قمت هيبكا يكونن حنت ماكيناس كتهارم وي حنت تانك تهارم الله الخات قبرو يجي افتو وصيت كن تانك الله الكساي يكونن قلل واغا يكونن دلا كاو تفوت بخور تطرا دي كونه تزوصات واغاو تم وتادرات كا اسرا وتادرات هذا حنت ماكيناسي تصبينها ماكينه هذا اوتيستان قلملن تتسلس راحون تهرمو تخيل لذي كوم انا رات اغاطامي برودكت باك تغموتو تخيل لي فاتي زو نخمز خارمين إلكا ايكون كان تغورو ماكينه ديا تانك ديا برعت ديا مصيا تروطو مخارو راح سايت تقبر اكسبكت تقبر مالي لازم فولي نت نيرواتا ساي شعو جرادين سلزنبره أبوتاتنا ناياتاتنا زوعلو جرديني نيرو كم السمع أخونا صبحيتو كاب كذا بترحيزه قريت دل الله بين كم دو فراسينين النافولكو هم مهني تابع ولا هيزه لما تجي أبوي شقال مريم دلو نيرو على عدنا شقع دينيرو أفتاجر دين سرح نيرو يجي سخا تقوي هذا رئي مسبلني انتي كفو غتر انها حجي نابز قرتات مصحة ترئي هذا الله انتي تمثل الله فحم مسيلة كفو غتر انا فنفونو لولو كيس كبج خرعا قيلو قنحني انا سيفقر هي كل مولي فولتكم مالي يدل الله بيكم وفرايلي لما ليسي شعو ها قصها مصني تسفلت قبري هوت حاقاين ولو بيانايو مثل عيني كبرها ومسيو أبجردين سنيه سلام يلني إنجنيرات يوم إذن تايم على ذي حاجي معيو طبعا فلتن طرطرن سلزنا ودي بيهم سلزنا وركو إنجنيرات يوم إلني من يوم إليه أتر عندها أنتاج لا ما ماكينة أنت أمسيلهم مالو ها أتا أبزي فين تهريمة أي فلتنا قال ليه حجي إنجنيرات إنجنيرين بعدو هندسة زي وتدراوي هندسة إنجنيرين ولا شمون نقرلو ولا تصيب تسرع أي تجاجا خاني لا يبغى وشتي إنجنيرين تبهلا رسيبون حنتي هتصر صعف أداليه الله اوكي الذي قوم إني رزان تنايزا ساي كاب كله العلو كله لتناي نفاري تاجات أمي زمس كله تسحيبو تسعبينات فريق الله تحبن لا لا الله حكي زحجي انتي يزدليو سندات صلاة إخن تايفلو إذن إحنا أبز حلفنايو دمص حفاش بزرقو حزو ليو تي قمز وسدنايو تادرات كندي نيروم كندي مويتهم كندي قصيلهم بمتيو وصاون سلو زي نبره بقمتنا قصيرنا سايرنا حجي بعين سندات صلاة انتي يولو نزي ناي قد انت سنيدي سلو زلو نزي أواهيدا مسيستاي وقبرو مدب علمي أملاح حقس الله حقس بحكي كاب ከባቢ ቴክኖ ጋርደን ዝግበር ዝነበረ እንታይ ተዘክሮታት ኣለካ actually ቴክኖ ጋርደን ሕጂ ከምዚ ዘላ ክትሪኣ ከለኻ ቴክኖ ጋርደን እንዳፍራስ ንብላ እንታይ ፈጥረልካ ስምዒታት ኣፍራስ ኣብኡ ክጋልቦ ክትርኢ ከለኻ እቲ ቦታ ለምለም ኮይኑ ብቀዳማይ ቁርብተይ ተንኪፍናያ ነርና ኒና ኢንጀነራል ናይቲ ከባቢ ናይዚ ከባቢ ሲ ሽዑ እቲ መጥቃዕትታት ክግበር ከሎስ ከምዚ ኢልኩም ክትሓስቦ ዶ ነርኩም ወይ እንታይ ካልእ እንዲ ሕልምኻ ኣብታ ቴክኖ ጋርደን ግን እንታይ ኣሎ ፍሉይነት ናይታ ከባቢ تذكر الصها وحجي تكنو جاردن ذا قطليا ذا نايزوم تشاينا ناي كونستراكشن ذا لا سماوي او قلنا الله مالتي لذي انت يا تفلم ربما يبلا يا تفلم نخل ذا سماوي ذا نتا تكنو جاردن ذا تكنو جاردن نبلاد لنا حجي نحجي سما دا امبر شيخا عند قراي دبال نيرو
ቆራይ ዝበሃል ጥልያን ሓደ ኢዱ ቆራይ ጥልያን እዩ ሃፍታም ጥልያን ኣይነበረን ድኻ እዩ ግን ኣብኡ ኣስታላ ፈቲኑ ኣይሰለጦን ሓሸማ ፈቲኑ ኣይሰለጦን ኩሉ ሙሉ ይሰለጦን ጥራይ የስዮ ነቲ ሸኻ ማል ካብ ገለ ምፅኡ የብልዖ ሕጂ ሸኻ ነይሩ ሜዳ ዋላ ሓንቲ ሌጣ ጎልጎል ከምኡ ዝፅዕቕ ሸኻ ኸማን ኣነ ኣይዝከረንን ክሳብ ሕጂ ልሙዕ ሸኻ እዩ ነይሩ ከምዚ ሕጂ ከይተቐየረ እንዳፍራስ እውን ኣይነበርዎን ሕጂ እንዳፍራስ ኮይኑ ዘሎ ለዚ ኣብኡ ናይ ትራክሲት ጥቕኡ ስለ ዝኾነ ወታደራት ኣብቲ ማዕስከር ዝውዕሉ ተላልዮሙና ፀወታ ኩዕሶ እግሪ ንግጠም ጋንታ ክኾኑ ንስኹም ንሕና ጋንታ ንኹን ኢሎም ሓደ ገለ እዋናት 3-4 ግጥማት ኣካይድና ሜዳ ቀልጢፍኩም ኣቋርፅዋ ተባሂልና ሕጂ እንታይ እቲ ስግኣት ብኩዕሶ መሲሎም ክውድቡና እውን ስለ ዝኽእሉ ኣብ ረብሓ ናይ ክሳይ ከምኡ እዩ እታ ሓበሬታ መፂና ስለዚ ኣቋርፆ ካብኦም ርሓቑ ኢሎምና ርሒቕናዮ ሕጂ ጎልጎል ሸኻ ምንባሩ ጥራይ እምበር ሓንቲ ፍርያት ኣይነበሮም ቅድሚኡ ግን ፓውሎ ዝበሃል ከዋጃ ነይርዎ ንሱ ሳላ ነይርዎ ፅቡቅ ገይሩ ጀርጂን ክሳይ ትገብሮ ከምዚ ናይ ጆቫኒ ሪሳ እዚኣ ነበረ ከምኡ እዚ ቴክኖ ጋርደን ዝበሃል ሕጂ ሕጂ ዘይኮነ ጎልጎል ሌጣ ቀላሚጦሳት ነይርዎ ሪጋ ናይቲ መፍለይ ናይቲ ናይ ነፍሲ ወከፍ 4 ከዋጁ ነይሮም ኣብዚኣ ጥራይ ብኸባቢ እዚኣ ጥራይ ስለዚ እቲ መሬቶም ፍሉጥ ስለ ዝኾነ ቀላሚጦሳት ዝተተኽሎ ፅርግያ ተኸለለ ነናቶም ፍሉጥ እዩ ነይሩ እዚ ካብ ማይ በላ እናሰዩ ናይ ክሳዮም ጉዳይ ገብሩ ነይሮም ፍርያት ፀብኦም ምርባሕ ናይ ጎባይ ዝነበረ ከባቢ እዩ ካልእ ብፍሉይ ክድቀስ ከም ካልእ ኣርእስቲ ከዓ ኣብዚኣ ቢንቶ ስግር ምስ በፅኣ ዘላጎን ክንኸይድ ኢና ናብኣ ኣብኣ ሕጂ ነታ ንሰንበል ትወስድ መገዲ ንዓ ሒዞም እናኸዱ ከለዉ ንእሽተይ ዘንዋዝ ዝበሃላ ናይ ሩስያ ስራሓት ኣብኣ ዝነበሩ መኮንናት ሓንቲ ፈንጂ ሳይድ ገበርና ገልቢጣታ ማለት እዩ ካልእ እውን ሽዑ ተሃዲነ ወፅአ እናተመላለስኩ ከለኹ ብስልኳ ኣፅኒዖም ኣፀኒሖም እቶም ጉጅለይ ዝሓበሩና እሳ ሕጂ እቲ ስግሪ ቢንቶ ዘሎ ተኣሽሙ ነይሩ ናይቲ ተኳዕተ መሬት ናይቲ ካናል ፅዑቕ እሳይ ነይሩ እዚ ዋላኻ ሓመድ ነይሩ ሕጂ ኣብኡ ተንቀሳቐሲ ድንድል ዝበሃል 3 ፎልድ ዘለዎ እቲ ተንቀሳቐሲ ድልድል እንታይ እዩ ስርሑ ኣብ ሩባታት ክኸይድ ከሎ ሰራዊት ማካይን ከስግር ታንክታት ከስግር ኣብ ዘይክእለሉ ደረጃ ተዘርጊሑ እቲ ድንድል እታ ማሽን ኣብ ተሓንጊጣታ እያ ትኸይድ ከምዚ ናይ በጣሕ ማለት እዩ ስለዚ ንሱ ይዝርጋሕ ብኡ ሰግራ ተዓፂፉ ከዓ ይቕፅል ማለት እዩ ከምኡ እዩ ነይሩ ሕጂ ልምምት ክገብሩ ምፅኦማ እታ ጉጅለና ኣፅኒዓታ ፀኒሓ ኣነ ምስ መፃኹ ከምዚ ኣላ ሕጂ የካይድሎ ኢና ምክንያቱ እቲ ልምምድ ወዲኦም ክኸዱ እዮም ዝጀመሩሉ ከዓ ግዜ ከዓ ናይ ቀረባ 2-3 መዓልቲ እዚ ከይገዓዙ ከለዉ ምርካቦም እንገብረላ ኢልና ጌርናላ ካብ ስራሕ ወፃኢ ኮይና እታ መደድ ተቋሪፃ ያውና ታንቲ ካብተን ኣገደስቲ ስርሒታት እያ ማለት እዩ እዚ ነይሩ እዚ ቅድሜና ንሪኦ ዘለና ግራት ሕላሳ በልዮ ዳዓሩ ዝዓደ ብዕር እዚ ኢላ ጎሎም ማለት ናይ መፅናዕትናን ናይ ስርሒታትናን ማእከል እዩ ነይሩ ክለካ ኸለ ኣንተ ወይ ክመፅእ ከለና ሲ እቲ ድፍረትና ትብል ነርካ ኣንተ ወይ ፀላእ ብላዕሊ ከሎ ንሕናስ ኣብ ታሕቲ ኮይና ኢና ተተተሓዙስ ወይ ኦፍኮርስ ክንተሓዝ ኢና እውን ትፈርሕ እንዲኻ ግን ፍርሒ ነበረኩምን ከምዚ ሕጂ ትማለ ኮይኑ ስምዓኒ ናይ ብሓቂ ከምዚ ውርድ ኢሎም ዝሕዙኹም ወይንስ እንታይ ስምዒታት ኣሎ ኣብቲ ሰዓት እቲ ሕጂ እቲ ዝተወስደ ስጉምቲ ዓሻ ስጉምቲ እዩ እቲ ከርቢት ወልዒኻ ኣብ ርፀላኢ ጥም ቀዳድም ከውሑ ስለ ዝኾነ እቲ ፅርግያ ናይዚ ኣካል ስለ ዝኾነ ብማሕረሻ ጌርካ ክትኩዕቶ ሓጨል እናበልካዮ ኣይሰምዑናን ነይሮም ማለት ኣይኮነን ኣባጠርዮም ግን እንተ ኣይሰምዑናን እንተ ባዕሎም ፈልጡ ኢሎም ኣበይ ከይበፅሕዎ ንኸውን
حجل كنبلا نسينا ودينا بمسسال كنرئي أكن مليسنا نستر كساي ولعنا حجي أب أبرم كنا هنا نقبر دلنا حجي تي دفرت بلك عشا دفرتي جيجا يون بسنا مغبرنا يمسرا وصرح جيجا يون تناقيفنا لينا جن أتدفرت كأ منتهي تقول من أساسي أبزأ أمنوا له علاماس تنبرز كيبلو زخنا نجر حجي أنت توكيسهم نهر مسؤولنا كمسؤول يخلهم أما عادي أنت توكيسهم بنو خصاي ولا حد قبرنا يقولون قولي يا يدمعوا لنا كن كان هدمينا يعني نتاخصهم لنا بشقوط بحنت بومبا بحنت شقوط بخلت شقوط نتاخصهم ما ينخلنا كنا هدم ترايد لنا خنا ملك لزيت تسرحي تفشل أبز خباب خاء تقادلت أتيب نيرهم طبعيلو تزي ناس التاسرة حيس قوم صعبين منورة نازقن نسأل عيسي أبو قرخون كاس دلك تدبر مخال كاب جقن الناس العالم بنتاك تقول صح من أساسي أبدأ أنا بقول أبدأ أمانة العلامة أنا فطوم أبجزيه خا حجينا هنا بزعد من زيادة لنا يوا تاينا نيرنا نخون نيرنا شو كمينا نيرنا نايب حق لنا غيرنا يو كل جزء أنا دماغه ما أنت عنا نيبنا أفز درجة هنا خنزون تقول له مخال كأ نايب على عفس أجايو نايب حق زي دكنا وريسهم كنتنا هنا نقبر النبرنا قبر له ونريا مالنا حق زي وناي من سي نجري ما بزي زعلان لكو حق زرا بدانيل بزي خفالات نوصو زلنا زودا أيكونن جن حجون قروتي أنفتنا بزي أبين توجرنا أبزقون على حنتنا أمريكا تارجت هرمونا زورو بقدامي ناي دولار على ده كندي دولار يكون كشر دانيرة أنت دولار دانيرة وان دايم طبعا علي وسي خلق الله باجرنا علينا أو خلنا بتكنو جاردن مزازم إعلاننا مس قريم تقرا لي دانيال برهانة دراسي الجامعة والمتحف كنزازمين هورات عزب دلنا يا بوتا صافي بريكوهي لوا صار ما بايد بهالش اوكي سفولي يسمو مالتي وا زي أدور مهانو نجير وا أنت تعرفنا زغا صار ما باي اجي ازي بورفالة دبال أمريكاويان وا ناي تغسل لهم تقولوا لنا اوكي كو حمد دلو وا أبوني روز تهدم كانال اوكي اجي أتوم تكسو دارجا ناي فرق كيلومتر 500 وا أيكونني كل 300 متر ورح يقوم قلقل ينرزي وا كنا جوتي تي كانال تقعيت دلو مترب ناي ما ينفع دور وا كنا جو نحر حاسيبكم نابزي هذا ناي سكالاشين رحكات وهنا يكونني بليو قريبهم سواقو تكسل نير وا أبتي زبان بالو نيرة أطلع علي وا أي حبان ديرات سكال بنيو زمت سب دينجر زون مالتي بنيو زمت سب كي قلقل مالتي وا السان تبان ديران دحرت تخيله بنقو بو زاور سب أيهول يلا قراري نلعب بس لزخي بس دحريت كا أفت مجمر خا كم نيرة خلاي نفس قص كخي إتو مالتي لذي أبزيوم أمريكان كاد عنيوم مسيوم أب أوان قدام سنبت أوان عرفتهم يون حساب سيفل جيرم مصو حساب كا ملو عتقينا وتادرات جيرم بقول لهم مصو لذي أبزي كانال أبزي استهاد مخستاي ناي سكالا زوردن زديبن نيروا بو تسرحي بكابو أسيرو هذا ورد كله إذا حدا ديب اوكي لذي وريد له مالتي تو تسد أمريكاوي مستود تخصي نتا تارجيت سودق قاطرة نخرقها يسحبان زي أتورد ديبات أنهت سوت مالتي اوكي نيك كم قلنا بلي هجي من ناسهم عصرت تارجت عندي عصرت وتدرس أقول تخص ملكت مسجور لهم يوصوا تارجت مريو جمتان ملكت جور لهم مالتي زي أبزيم دروع لنيرهم شو ناي شو قلت لممت ناي عبرت لممت هذا تطلع جمالتي يكايدو نيرهم نحنا خا قلنا بانديرا خنت تخلو لهم نقادم حدا سبي دعوة الله 50 سنت سويكا وان دايم 25 سنتيم وي 5 سنتيم درا 5 سنتيم ذحري بمور دولاري هذه سايو جي هذا حيالات نيرهم معباينا زي الكفو بعد قلا قابر سوق قلا قابر
ኣፈወርቂ ዝበሃል ነይሩ ሕጂ آه. ንዑ ዝወዳደር ብጉያ ዝቕድሞ ሰብኣይ ነገር እዮም ሕጂ በዓል ሰኞ እንድዕወትሉ ንሕና ሰብ እንድሕር ዘይብሉ ሓያት ዝመፅሉ ሰኔ ሰሉስ እውን آه. ኣሎ ሕጂ እንድሕር ዕድል ረኺብካ ድሓር ክሳብ ዝውድኡ በቲ ድሕሪኦም ኮንካ ባክ እናበሉ ንድሕሪት ተመለስ እናበሉ ከይትቐርቦም ንኣኹ Mhm. ኮካ ብኸፈትዎ ድርቢ ኢልካ ፓስተ ድዩ ፓኒኖ ድርቢ ኢልካ ገለ ዝፀየቕዎ ሓድሽ ኣይቡኻን እዮ آه. ወይ ዘይተኸፍተ ጥራይ ድርቢ ኢልካ ኡ ትቀዳደም ከምኡ እዩ ነይሩ እቲ ናይ ንእስነት ዝሓለፍናዮ ስለዚ እዚ ናይ መዐለሚ ናይ ጨመተ ተኽሲ Shooting range. آه. ቦታ እዩ ታሪካዊ ቦታ እዩ ሕጂ ምስ ኩሉ ኣብ እዋን ስርዓት ደርጊ ማለት እዩ ዝቅዲ ቅድሚ 73 ዝነበረ آه. ይዛረብ ዘለኹ آه. ኣሜሪካውያን ከይወፁ ከለዉ ኣብ ግዜ ደርጊ ግን 81 ወይ 82 ወፂኦም እናተመላለስኩ ከለኹ ኣብዚአን ክልተ ስርሒታት ኣካይድና እታ ሓንቲ ተንቀሳቐሲ ድንድል ኣብዛ መትረብ آه. ሰማይ ነፍሒ آه. እታ ሓንቲ ከዓ እዚኣ ኣብዛ ጎልጎል እዚኣ በዚኣ መፂኦም እዚኣ መፂኦም በዛ ክሳድ እዚኣ Mhm. እዚኣ መፂኦም እዚኣ ሰለስተ ነይሮም እብልዎም ዛዕባ ጉድኣቶም ኣይተፈልጠን ኣብዚኣ ንእሽተይ ማኪና ሓፍ ኣቢላቶም Mhm. እዚአን እየን እተን ኣብዚኣ ቀንዲ ዝነበራት ሓንቲ ከዓ ደጋጊምና ንነግራ آه. ብሰብ ሓጨልጨል እናበልና آه. ክርቢት ዝበላዕና كربيت والله أخم لوا. እሳ እዛ ብሰንበል ትኸይድ ማለት እዩ مو درجة فتس علانا نززام وجرجتنا إلى نخيت لنا بورنا زلنا يو أبو كلابي تكنو قدم نتينا لنا بابا داني إلون كله تكون عرف خلال كنا بلس لازق أننا بماين بقلن جنا حنسات بدس كنا بلات حيل مو قرود سيدي حرزي إنك بس مع كبرنا ين كميس معك خش ስርሒታት ኣብኡ መፂኻ ከተዘንቱ ምኽኣል ዓበይ ክስታይ እዩ ዓበይ ፀጋ እዩ ሓደ ንድፈልጦ ኣብዚ ከባቢ ዓበየ መሐደሲ መዘኻኸሪ ኩሉ ትስማት ቦታታት آه. ከም ዘሮ ዝቐነና መዘኻኸሪ ኾኖ أيوة. ፅቡቅ ገይሩ ተኣሳስሮ ነቲ ዛንታ ነቲ ዘይፈልጥ ነቲ ቦታ ከዓ ኣብ ከመይ ኩነታት ይስራሕ ከም ዝነበረ መፅሓፍ ኣንቢብካ ትርድኦን آه. እቲ ብግብሪ ኣብቲ ተሰርሐሉ ቦታ ኮንካ ከተሪኦን መዓት ፍልል እዩ ዘለዎ ምክንያቱስ ምስቲ ዛንታ ኣንቢብካ ነቲ ቦታ ከተረኣዮ ከለካ ዝያዳ ይጎልሕ እቲ ክስታይ ማለት آه. እዚ እቲ ቀዳማይ ክስታይ እዩ ካልኣይ ነገር ኣብ ማእኸል ፀላኢ ከመይ ጌርና ንሰርሕ ከም ዝነበርና ተወፋይነት ዝሓለፈ ነቲ መንእሰይ ወለዶ ኣቦታትና እንካ ከምዚ ነይሮም ዝበሃል ሃገር ዓቂቦም ክነብሩ ኣገዳሲ ስለዝኾነ ነዚ ምብቃዒ ኣነ ኣዝዩ ሕጉስ እየ ነዚ ክገልፅ ምኽኣለይ آه. ባህታ ስምዓኒ أنا كمان حق زرع عبي خبرة عندي خايف كنا أنا حق بتعامل أنا مسكنك ፈቀኒለይ تمزيل كا جزيس وركي حق زربا كاب تحداش تحفظ زلا خون حاجة تمت زلا لا تكهل إيه متحف جزيها خمزيل كا توفين دعي أنا بتعامل قالت إن اللي ببدان إنه بحق خبرتي أبكا يغني لنا بشمتا شانالنا بتوم بحجز ريوان بتعامل خنا مسكنك أما تحف كاسي بزعبا حارستين خمسة وكامون تقلت إخا قدلي أنت زي تخيل أنت زي تسلف هيوتيس كم زم خانة تبلا له أنت هي لك حسب نعملت نخمس مخطكو خاب حارستين بكم زم خونكو قلت أنت تبل ክሳይ ኣብ ከምኡ እኳ የፅሕናን እንዲና ግን እንካየዲ ዝክር ሻሙናይ ክፍሊ ወይ ሻብዓይ ክፍሊ ኣብ ኣጋዝያ እናተማሃርኩ ሓደ መምህር ብዙርያ ይሓተና ነይሩ ትምህርቲ ምስ ወዳእኻ እንትሃብከዎም ደረጃ ልምቲ ናይ ኣምባሳደር እዩ ኣምባሳደር ሕጂ ኣብ ዜና ኣምሓርያ ናይ ኢትዮጵያ ጥራይ ስለ ዝነበረ ሬድዮ ይከታተል ስለ ዝኾንኩ ዜና ብዛዕባ ኣምባሳደራት ኣፍልጦስ ጀሚረ ኣሎ ኣምባሳደር ልኡኽ ናይ ሃገር ምዃኑ ጠልጠ ኣምባሳደር ኢለ ዓቕሊን ትዕግስትን ክህልወካ ኣለዎ ከምኡ ራእያ ከዓ ሃሳብ ሕጂ ኣምባሳደር ማለት ብዓቕልን ትዕግስትን ተመደቡ ሃገር ዓቕልን ትዕግስትን ገይሩ ኮሚኒቲ ዘልውኡ ኮሚኒቲ ኣለ እተን መንግስታት ኣንሳት ሃገርካ ዝገብሮ ቅስያ የተፃብኦታት ከሊጡ የልዝበን ወይ ምሰን ዝርርብ ገበር ማለት ሲ እንጂ እንድሕር ትዕግስትን ጠባይ እንድሕር ዘይብልካ ሲ
نتهاجرون كتوكل كم أدخلنا الحمد لله شو مستشفى مرة يعني جي أمباسادور حقوق هذا تقال هذا مقام تردأك الله ግን بجوري يأزبل قوايا عمري أنا حكيم مخونكي هنا بالجي perfect يعني العلة تسعة رأينا لو تاري بورت كارد الله هو أجي بالجي أزي ولاتي أناتومي ناي أكلاتنا فيزيولوجي أكامو أنا دم خاتي أسرار هذا كميدي روحهم سرة أقصاكي تبغيرو يردان ولا حاجة يجي دكتور مخونكو خوين سمحني بتي إزاي نور كنت عشوي ناي بالج بله إنجليزي أما هاي نوركم بالجي دكتور مخونكا إنجليز لغة ليبا أبتدي نفوق سمها يعني كنت كان دخساي سوسو فافورايت subject نيران subject السينما هم مخونكو لي لا حاسب ما قدقن بس صحف الكات رايحات بوصحة exactly the destination قبل ما سي قبل أيضاً قخنا قبل غدو دعسة شدي الشمس تودي شو منطقة والله صار عن شدي الشمس أجي قد لها صبوا غير حزن عرفت تمتون ساي من ترسو سو عن 4 إفر جراس مرة سو عن 5 ترضي كلمة مجمعه سو عن 4 دربي مدرنا وفصل جبرة بمقوان كلها كمان شيء نظرة خاعة وكذا لحبيت أسمع واحد تاسي كيو لذي أنا تكلم حزني سنيرو وتبع حد زنبرنا ودايم مكانك بس هيو كوميلة ودي سلام هجي كذكرنا برالو يا تي قنياتو كوا لوطي قنياتنا صنت علنا قدم 34 عامت قنبت 24 شحن 991 أبي نيركا قنبت 24 نحنا سرعة كل جزء نشي لاي وتادرو صرحيتات ماي حيتات مالتي ودبر متعتاس كادو بزينا مسمع بدي مسحتاش عليك تاسو انتي مالس انا بالي تعليم يورط بدي مدبر تعليم اسه تعلم يتفاكم مع كلاي بوتا بعد شيء ودبرم نايت بوت كتنه نايكي انتي سودا ناي بونجي سودا فمايري يبيل بقوم يعني او دخينات اساس انتي مخون انا الى نفسي كجمجما اسقمن كل زي شرحي ناتي هم جمله تحت مودا لذي تي ديستنيشن تخطوط عدلي بس زي جمازن كاي مقدي خاص خيدوا بس عن هذا ماي دكم حره سرحتات كان جمره سنعنا لنا مالش لذي عرضي سايمس كونه أنا ناي ربو صار صلى على كشي ما جوانا وجي كبابي نأمن دري الصفعة دبها أو غينيرن دولار واي وحيلما دولار وان إلى نقاط صار نيرنا بين نرتلو كا نيرو من أخسع لذا أبو سلوز نبركو ربو صلى يا خا ستاناي دجن زي سرد بس دجن كخبر سيزلني دحريز ناي براريا وتادراس وليو خالي ناي كدع دك حجر مس ما قرامزت اللي نورثنا يتأهدون حسابي في سينكا نبدو بوتين ختمات أتوا المزار أنا بيني فرق كان على شيء ما حلقنا نزرع أجسنا الرجاء خامس بلا ملا طبعا لا يجي أدام نقهو نقهو قرا إذا كم حارة يزودي سمعاتي أدام نقهو جي صاحب رقح تجمع دكانا خلا نقول دفاع تبارينا صحيح ورقي نيرو أو جمجم سلزقنا تروى طبق غير يدرو كل جزء جي هذا بجرات جورو ليبان مالتي معراب قصنا ليبان جورو ليبان سوي معراب قصو جرات جورو تبارالو ناي ليبان أكالي أبو وريدهم وديهم روى يدفع لنا خلتي أنا جرات جورو اللي عملنا الدراسة لذا تروى سيهم رئيتو بالكو تاسو نسلت هيدا سريعو
ሻፍ ሃገረ ተረኣኹ ወታደራት ጂና ትኺሎም ናባይ ሒዞም ማለት እዩ ዓቐብ ዓደ ዛሒት ስለዚ ናይ ሰዓት መገዲ ትኸውን እያ ዓቐብ መፂኦም ቀዳሞት ሰላም እንኳዕ ደሓን መጻኹም ኢልናዮም በቲ ቋንቋኦም እንኳዕ ደሓን ፀናሕኹም ናበይ ትኸዱ ኣለኹም ንሱዳን ሓምበሉ ክትሓልፉሲ ኣራግፍዎ ዝዕጥቅኹም ዕጥቅና ይነራግፍኒ ኢና እንታይ ዘጋጥመና ንፈልጥ ገሎም ኢሎም ኣብኡ ድሓር ቁርኩሳይ ምስ ኮንክዎም ኣይትሓልፉን ኢኹም ከም ምስ ብረትኩም ኣይከኣለኩምን ገለ ምስ በልኩም ኮሎኔል መፅእ ኣሎ ኢሎም ተፀቢኦሞ ድሓር 10 ዝኾኑ ምስ ተኣከቡኒ መፂኡ ይኾነ ምንድን ነው ኢሉ ከም ዝብለና ኣሎ ራግፉ ብለና ኣሎ ይሄ ኢልና ኣብዚኣ ህዝባዊ ሰራዊት ሓርነት ኤርትራ ሻዕብያ ኩሉ ዝሩባታት የማነ ፀጋም ሒዝዎ ኣሎ ምስ ብረትኩም ተኾንኩም ኣብ ሓደጋ ክትወጥቁ ኢኹም ስለዚ ኣራግፉ ትኽእልኩም ማይኩም እናሰተኹም ኣቑርደት ጌርኩም ሱዳንኩም ክትከዱ ኢኹም ገለ ኢለዮም ሕጂ ተረዲኣቶ እታ እሱ ስጋብ ዝመፅእ ዝነበረት ግዜ ከዓ ተጠቒመላ ማለት እዩ ክሓስብ እንታይ ኢለ ከርግኦም ኣለኒ ምክንያቱ ሓደ ይድኣኽለካ ሓደ ፀይቂ ይድኣኽለካ ዋላ ተዳሊኻ ተለኻ እንታይ ክትገብሮም ኢኻ ነዞም ኩሎም ብርጌድ ሙሉእ 900 ዓቕመ ክንደይ ኢኹም ኢለ ብርጌድ ሙሉእ ኢልና 900 ዝግመት ሰራዊት እዩ ዘርግፍ ክንደይ ነርኩም ሰባት ምሳኻ በይነይ እቶም ሚሊሻ ሚሊሻ ማለት እዩ ክልቲኦም ነይሮም ብድሕረይ የማነ ፀጋም ቦታ ሓዙ ኢለዮም ዋላ ሓደ ድሪእዎ ሶም እውን ኣይኮነን ዓር ዘርግፍ ኢልዎም ዘርግፍ ማለት ኣራግፍ ማለት እዩ በቲ ቋንቋ ኣራጊፎም ናይ ጨራሕኻ እዩ ጨራሕኻ ኤርፒጂ ዘሎ ብሬናት ዘሎ ካላሽናት ዘሎ ኩሉ እዚ ፎከስን ማእከላይ ብረት ኩሉ ብምሉኡ ኣራጊፎም ቦምባ ንበይኑ ክሳይ እናገበርና ተጨርሑ በቃ ኩሎም ወዲኦም ሕጂ ኣብ መወዳእታ ኣፋኒናዮም ማዮም ቀሪቦም ቶም ዓዲ ኣፋኒዮም ማዮም ዝገይር ዋንኦም ካብ ወደንኦም ዘጋጠሞም ነቲ ፅዋር ግን ሓደ ኣብ ፅቡቕ መረባዕ ነይሩ ሓደ ኳድራት ዓብ ገዛ ነይሩ ኣብኡና ኢልናዮም እታ ዋና ሂባትና ማዕፀው ሓፂን ስለ ዝነበሮ ኣብኡ ከም ዝኣቱ ጌርና እቲ ሰሓቕ ናይ ጥይት ናይ ቦምባ ካብኡ ክፍለ ስለ ዘለዎ ሓደጋ ከይከውን ኩሉ ፈፈቲሖም ፈፈቲሕና ንበይኑ ነቲ እምኑ ንበይኑ ካልእ ካብዝና እናውፃእኻ ካብዝና ንበይኑ ኩሉ ትዕጥቂ ብምሉእ ነናብ እታ ገዛስ መሊኣ ብሓፂሩ ዕንጨይቲ ከምዚ ዕንጨይቲ ማኪና ምልእ ዝደራገፍካ ከምኡ ዕንጨይቲ ናይቲ ብረት ብምሉእ ኣብኡ ተፀፍፂፉ መፍትሒ ተረኪበ ሕጂ ሓንቲ ፀይቂ ዝገበረዋ እቶም ቆልዑ ኣብ ምርጋፍ ከይወድኡ ከለዉ ኣባይ እናመፁ ከይተፋረቑ እቶም ቆልዑ ካብተን ሒዞሞን ዝኸዱ ሓንቲ ብሬን ሒዞም ቆልዑም ኣይፈልጡን እዮም በሎ ባዕዮ ናይ ተሓጓስ ማለት እዩ ናይ ናፅነት እዩ ንዕኦም ኣይ ግን ኣብ ሓደጋ እዮም ኣውፂቖምና ሕጂ በረግ በረግ ኢሎም ሓንሳብ ክደፍ ኢሎም ማዕዶ ዝተዳሃዮም ገዲፎሞ ተቋየቁና ከሓደጋ ይርዳእኩም እንዲሁም ቆልዑ ዲሁም ክትኮኑ ገለ መለልና ገኒሕናዮም ሕጂ እዚኣ ረኪበ ድዋርባ እያ ከይደ ድሕሪ 7 መዓልቲ ድሕሪ ሰሙን ማለት እዩ ድዋርባ ከይደ ናና ሰሙን ኣይገበርኩን 5 መዓልቲ እየ 5 መዓልቲ እተን ብረት ሓላፍነት ኣሰኪምና ነቶም ህዝባዊ ምልሻ መፍታሕ ዓፂና ረኪብናዮም ድዋርባ ኣትየ ኣብ ድዋርባ ቀኒየ ፀብፃበ ኣቕሪበ ምልከት ገይራ ረኪበ መስመራ ዕለት 10 ድሕሪ 10 መዓልቲ መስመራ ኣትየ ምስ ሙሉእ ዕጥቀይ ማለት እዩ ኣበይ ኣትየ ምሳና ዝራኸብ ነበረ ዋና ነጋ ሆቴል ኣማኒኤል ነጋ ዝብልዎ እሱ ቁሩብ ሌላ ስለ ዝነበረና ናይ ስራሕ ማለት እዩ ፃዕዳ እምባውን ስለ ዝኾነ ንሱ ቁሸትን ፃዕዳ እምባን ኣሕዋት ምዃኖም ፍልጠት ነይሩና ኣብኣ ሓዲረ ፍታ ነጋ ሆቴል ኣብኣ ዓራት ፈሊለይ ኣብኣ ደቂሳ ሓዲረ ንፅባሒቱ ድሕሪ 11 መዓልቲ ገዛና ኣትየ ማለት እዩ ቁሸት ኣተውኩል ከለኹ ፍታ ጎድፍ ክበፅሕ ከለኹ 3 ጥይት ተኩሰ ንላዕሊ መን መፂኡ ሽዑ እቲ ኣምሓራ ሃድሙ ከለዉ
تقدام تسمبت مرعتات قلت صلحوهم كأليو سواسوتي قلت قبروا قلم بقتلوهم سوات نيرهم أب صعدامبا أب قشت نيرهم ግን ድሕሪ 10 መዓልትስ በኒኑ እዩ ኩሉ ትኮሲ ናይ ሓጎስ ምዃኑስ ምፍላይ ፀገም ኣይነበረን መን መፂ ተባሂሉ ብሓንሳብ ቦታት ኣዴታት ደሳለ መፂ ተባሂሉ ካብ ከባቢኦም ካብ ብዙሕ ርሑቕ ስለ ዘይነበርኩ ታሽሙ ነይርዎም ትፅቢት ነይርዎም መፂ ማኡ ኣዴታት ብጣቃዒትን ከበሮን ቡን ሻሂን ቁርስን ገዛ ኣለቕለቕ ኣቢሎማ ኣቦታት መመሪቖም እንኳ ደሓን መጻኻ ገለ ኢሎም እዚኣ ነይራታ ናይ ናጽነት ሞት ምስ ስድራ መዓስ ተኣኪብኩም እንደገና ወይስ ኣብ ቁሸት እዮም ፀኒሕና ማሃ ዘለዉ ኣብ ቁሸት ተመሊስና ኣለዉ ፍርሒ ዶ ኦፍ ኮርስ ፍርሒ ኣሎ እንድዩ ግን እተን 10 መዓልቲ ምናልባሽ ምስ ደንጎኻ ቀቢፀን ደኾና እንታይ ይብሉኻ ሽዑኡ እወ ጥርጥራ ነይርዎም ግን ንነጋ ወዲ ንኣማንኤል ነጋ ወዲ ሓወቡ ረኺብኒ ነይሩ ድዋርዋ ከም ዘለኹ ስለ ዝፈልጥ ይርዎም ቀኒ ንስድራ ዝፈሊጦም እዮም ስኽፍታ ኣይነበሮምን ብሃያይሲ ኣይረሓቖምን ነይሩ ብህዝቢ ግን ኣዴታት ግን ክሶ ወደይ ክሶ ጓለይ እናበላ ሓታኻ ገሊኦም ዝተረፉ ኣለዉ ኣብ ሳሕል ኣብ ሱዳን ዝተረፉ ኣለዉ ገለ ከዓ መሬት ደፅዩ ገለ እናልካ ናትካ ምኽንያት ኢኻ ትህብዎ ዝዓብኡ ግን ኣነ ዝተጠቐሙ ኩሉ ምኽንያት ካባኹም ስለ ዘይረሓቅኩ ሳሕል ኣይፈልጦን እየ ኢሎም ሓቂቃ እየ ሳሕል ብዙሕ ኣይከትኩን ዕረፍቲ ተሰለስተ ግዜ ተዘይኮይኑ መደበያ ኣይነበረን ናብዚ ካብ ኣስመራን ከባቢያን ስለ ዘይረሓቅኩ ኣግሂደ ነጊረ እዮም ኣብዚ ከባቢ ስለ ዝነበርኩ ብዙሕ ብዛዕባ ሳሕል ግን ሳሕል ክበሃል ከሎ ሓደ ካምቦ ወይ ሓደ ቁሸት ሓደ ከተማ ኣይኮነን ዝርጉሕ እዩ ሰፊሕ እዩ ስለዚ ዘይራኸብ በዝሕ ስለዚ ዓቕሊ ጥራይ ገና ተጋዳላይ ገገዝኡ ይከደን ኣሎ ገለ ኢልካ ምክንያቱ ነገርካ መስዋእቲ ማለት እዩ ምክንያታ ጉዕዞኻ ድሕሪ ናጽነት ብሓፈሻዊ ከመይ ይመስል ጉዕዞ ሕጂ እንታይ እዩ እቲ ዳህና ኣሃዱ 72 ኣብ ምንታይ እዩ ኣተኪሩ ሰለይቲ ከይሃደሙ ከለዉ ከካብ ዘለውዎ መቕራን ሰነዳት ከይባላሾ ኣብ ኣብያተ ፅሕፈት መንግስቲ ሓለዋ ብምግባር እዚ ነቶም ኣብ ከተማ ዝፀንሑ ውፍያት ዝበሃሉ ንሳቶም ክተሓጋገዙ እንዳዝጥርጠሩ እንዳሰለይቲ ዝኸድሉ ከምኡ ከይህሉ ኩሉ ኣበይ ሰነዳት ኣበይ ይርከብ ኣብያተ ፅሕፈት ዝፈልጥዎ ሳይ እናገበርካ ኣብ ሓለዋ ሰነዳትን ምክትታል ሰለይትን ሩኻት ወታደራት ከዓ ምምሕዳርን ምምፍናውን እዩ ተሳቲፉ ድሕሪኡ ከም ኣሃዱ ሰነዳት ፀላኢ ኣብ ምምርማር ኣብ ምፅፋፍ ኣብ ከምኡ ማእትዩ ኣነ ሕጂ ካብ ኣምሳእተው ኣብ ቤተ ቅርፂ ናይ ፀላኢ ዞን 1 ዞን 2 ዞን 3 ናይ ኢሰፓ ቤት ፅሕፈታት ነይሩ ኣነ ሕጂ ከማ ኣብ ዞን ተመቒልና ኣብ ዞን ተመዲበ ማለት እዩ ከም ፀሓፊ ፅኒሐ ከዓ ከም ፀሓፊ ኣውራጃ ኣስመራ እቲ ቅርፂ እቲ ፀንዕ ኣውራጃ ዝበሃል ውኡ ነይሩ ፀሓፊ ኣውራጃ ፀረ ሰለያ ኮይነ ሰሪሐ ማለት እዩ ከይድና ሽዑኡ ምስ 72 ፈሪሱ ነይሩ ንግዚኡ ከም ኣሃዱ ሳስፔንድ ይኹን ተባሂሉ ኣዋጅ ናይ መንግስቲ ሰሪሱ ነይሩ ድሕሪኡ ግን ስለዝተመስዐ ኣነ ሕጂ ብታሓፃር እዋን ኣብታ 93 ተዓፅዩ 72 ትበሃል 94 ኣብ ኤርፎርስ ተመዲበ ሓይሊ ኣየር ኤርትራ ሽዑ ፈለማ እዩ ዝትኮን ነይሩ ሓይሊ ኣየር ኤርትራ ኣብ ኢትዮጵያ ዝነበሩ መኮንናት ናይ ይኹኑ ተራ ወታደራት ናይ ኤርፎርስ ኩሎም ኤርትራውያን ዘበሉ ኣብኡ ተሰሓቦም መፅኦም ካብ ኢትዮጵያ ከም መስራቲ ሓይሊ ኣየር ኤርትራ ኣብ ቦትኡ ቀፂሉ ስለዚ ኣነ 94 ናተይ ሙሉእ ዓመት ኣብኡ ሰሪሐ ኣብ ሙሉእ ዓመት ሕጂ ናይ ፋይናንስ ዕድል ገለ ማትሪክ ገብር ከለኹ 93 ድሕሪኡ ኣብ ፋይናንስ ኣብ ኤርፎርስ ፋይናንስ እየ ተመዲበ ሕጂ ኣብኡ ከዓ ኣካውንቲንግ ከዓ ተማሂረ ወደይ ኮርስ ነይሩ
ስለዚ ብኡኡ ናተይ ዴስቲኔሽን እጂ ካብቲ ዓንተይ ዝበልኩ ዶክተር ናይ ምዃን ሕልሚ ናብ እንታይ ኣትየ እጂ ናብ ኣካውንታንት ዘንቢለ ትምህርተይ ብኡ ወዲኤ ድሕሪኡ ከዓ ካልኣይ ዲግሪ ከዓ ከም መቐፀልታ ናይቲ ኣካውንቲንግ ዲፕሎማ ስለ ዝነበረ ከም መቐፀልታ ባችለር ናይ ክሳይ ናይ ቢዝነስ ኣድሚኒስትሬሽን ኣፅኒዐ ብኡ ተመሪቐ ማለት እዩ ስለዚ ሙሉእ ናይ ስራሕ ሂወተይ ካብ 94 ክሳብ 2013 ፋይናንስን ባጀትን ኮይነ ኣገልግለ ማለት እዩ ኣብ ፅሕፈት ፀጥታ ከም ሓዳር ከዓ ከምቲ ዝረኣኸዮ ኣብቲ መፅሓፍ ከም ተወከስክዮ ተመርዐ እምበር ተሓዳር ቆልዑ ወሊደ እምበር ሓዳር ብውክልና እየ ገዲፈ ኣደይ ምሰደያ ነይራ ምሰቦይን ምሰደየ ደድሕሪአ ከዓ 2 ዓመት ፀኒሐ ከዓ ስዒባትን እያ ስለዚ ሓዳር ዝጀመርናሉ ኣብ ናፅነት እዩ ናፅነት ሓዳር መስኛ 2 ቆልዑ እቶም ምሳና ኮፊሮም ዝነበሩ ኣብኡ ኣብ 93 ኣብርሃም ተወሊዱ 98 ከዓ ሳሮን ተወሊዳ ብከምዚ ሓዳር ተመስሪቱ ምዉቕ ሓዳር ከዓ ኣሕሊፍና ክሳብ ሕጂ መስሒማይ ኣለኹ 79 ተመርዓና ብሓንሳብ ቃል ኪዳን ኣሲርና እስካብ ሕጂ ክልቴና ተጋዲልና መፂና እስካብ ሕጂ ከዓ ብሓባር ንነብር ኣለና ብሕጂ ክትሓስቦ ከለካ ድሕሪ እዚኣ ናይ ብቀዳማይ እውን ኣብ ገዛ ዕሊልና ኣላ እንዲና እቲ ኣብ መፅሓፍ ዝመፅእ ኣለዎ ናቱ ሃርድ ኮፒ ኣውፂኻ እቲ ፕሮሰስ ናቱ ኣለዎ ካልአይት እውን ኣብ ምዝዛም ገፅካ ኣለካ መስለኒ ሳሰይቲ ራብዒት ሓምሸይቲ ክቅፅል እየ ኢልካ ትሓስብ ዶ ሕጂ ወይስ በዚኣ ሕጂ እጃሜን በታ ካልአይቲ ትወፅእ ዘላን እየ ከብቅዕ ዶ ትብል እዋ ሕጂ ብዛዕባ መፅሓፍ ከምቲ ኣብ መእተው እውን ጠቂሰ ዘለዎ ኣብቲ መፅሓፍ ከምዚ ኢላ መፅሓፍ ኮይናስ ፓብሊሳይዝ ኮይና ህዝቢ ክዝርጋሕ ሕልሚ ይነበረኒ ግን እንታይ እዩ ዝመፅእ ኣብ ኣጀንዳ ደቀይሲ ከምዝን ከምዝን ትገብር ነርካ ሓቂ ድዩ ኢሎም ሓትኒ ሕፅር ቢለ እዎ ከምቲ ነይሩ ኢልካ ጥራይ ብዕምቀት ዘይተተፈ የለንዎ እቲ ዓቕሚ ናይ ናሬት ምግባር እውን ነቲ ብዘረባ ምግላፅ እውን ብዙሕ ኣይኮንኩን ከም ክሳይ ሓይሊ ምፅሓፍ እምበር ሓይሊ ናይ ምግላፅ የብለይ ከምኡ እየ ዝሓስባ ንነፍሰይ ሕጂ ክሳብ መዓስ ከ ይኸውን ከምዚ ነይሩ ኢልካ ኣርእስቲ ጥራይ ነጌርካስ እንታይ ኢና ንገድፈሎም ዘለና ንደቅና ገለ ትሓስብ ንደቀይ ክገድፈሎም ኢለ እሶም ድላዮም ገይሮም ኣመሓዝርዋታ መፅሓፍ ፅሕፈሎም ኣለኒ ኢለ ፅሕፈት ጀሚረ 13 ጀሚረ እያ ዳርጋ ዓመት ኣይወሰደትን ለይል ኣፃፊፈ ገለመለ ኣብ 2014 ወይ 15 ካብ ኣጀንዳ ናብ ሶፍት ኮፒ ገይዛ ማለት እዩ ገይዛ እያ ሕዳ ሽዑኡ እዞም መንእሰያት ዕሩክተ እዮም ዓርኪ መንእሰያት እየ ኣብ ሃማማተ ኩሉ ግዜ ብክለብ ዳዕሮ ዝብል ኣዳራሽ ኣብኡ ሲ ዘታ ክግበር ከሎ ኩሉ ግዜ የሳተፍ እጅኡ ተላለኽዎም ናይ ሰረተ እምነት ሓይሊ እቶም ነጊረ እዮም ደቀይሲ ከምዚ ዓይለስ ሳይ ገሪፈሎም ኣልዋ ይዘረቡ ደቅኻ ኤርትራውያን መንእሰያት ደቅኻ ዘይኮኑን እዮም እወ ደቀይ እሞ እንታይ ኣብ ደቅኻ ተሓፅሮ እንታይ ማለትካ በለ ዋ እሞ ከምኡ ክሓስብ ኣሕሲቦምኒ ደፊኦምኒ ኣብቲ ክስታይ እውን ብሞራል ብሓሳባት ሓጊዞም ኣሳልዮምና ሕጂ ካብኡ ነነዮ ሕጂ ናብ መፅሓፍ ትቕየረሉ ክሳይ ከይዳ ፈታ መፅያ ድሕሪ 12 ዓመት ክውንቲ ኮይና ንሪኣ ኣለና ማለት እዩ ድሕሪ እዚኣ ሕጂ ነዚኣ ጌና ኣብዚ ሕትመት ከይኣተወት ከላ ዝጀመርኩ 2002 ጀሚረ ንሓደ ዓመትን ፈረቓን ዝሰርሐ ኩሉ እዞም ኣብ ዝፀዳዱ ዝጠቃና ዘሎ ፀዳዱ መረሸኒ ዝነበረ ኣብኡ ዝጠፉ ይኹኑ ብሙሉእ ኣብ ኣስመራ ፈዳይ ናይ ጀብሃን ናይ ሻዕብያን ተታሒዞም ጥራይ ደይኮነ ድርሾም ጥራይ ደይኮነ
ኣብ ጎደና ተራኺቦም ዝቕተሉ ክታኮሱ ከለዉ ሓለፉ ብገዛእ ከኒንኦም ርእሰ መስዋዕቲ ዝፈፀሙ ኣብ ስርሒት ፈንጂ ሓቂፎም ርእሰ መስዋዕቲ ዝፈፀሙ ኩሎም እዞም ኣብ ቤት ገርግሽ ኣብ ኤክስፖ ኣብ ማይጨሆት ኣብ ፈቆዶ ደንደስ ናይ ዲጋታትን ንጭሮታትን በዓል ቲራበሎ ዝቕተሉ ዝነበሩ ብሓደ ብክልተ ብሰለስተ ንሳቶም እውን ኣካል ናይቲ ናይዞም ፃዳዱ ስለ ዝኾኑ ኣብ ዝወደቑ ይውደቑ ኩሎም ካብቲ ሰነዳት መርመራ ፀላኢ ሰነዳት መርመራ ፅቡቅ ገይሩ ስለ ዝምዝግብ ንዕኡ ተርጒመ ታሪክ ናይ ነፍሲ ወከፍ ሰብ ክእርንፍ ኢለ ምክንያቱ እንታይ እዩ እቲ ፀገም ተፈጢሩ ማሕበር ምትሕግጋዝ ኣባላት ባዶ 6 ምስ ተመስረተ ኣብ 2005 ነዚኦም ናብ ናይ ክብሪ ቦትኦም ኣብቲ ጋስታት ኣውፂኻ ናብ ናይ ክብሪ ቦትኦም ንምቕማጥን ንዕኡ ከ ኣቐሚጥካ መነመን ምዃኖም ካብ ቤተሰቦም ዲኻ ትሓትት በየናይ መገዲ ኣይከኣልን እዩ ቤተሰቦም ኣበይ ኣለዉ ኣይፍለጥን እዩ ከረንዲ ዘሎ ስድራ ናይ ሓደ ስቡእ ኣብ ቁሸት ተረሸነ ሰንዓፈ ዘሎ ኣብ ቤት ገርግሽ ተረሸነ ክትፈልዮ ኣይትኽእልን ኢኻ ቀሩራ እውን ክኸውን ይኽእል እዩ ካብ ኩሉ መፂኦም እዮም ኣብ ዝርሽኑ ስለዚ ነዚ ብምንታይ መገዲ ትረኽቦ ድሕሪ ኮይኑ ሕጂ ፃውዒት ዝፅውዕ መፅናዕቲ ንዕኦም ከካብ ዘለውዎ ፀውዒ ደምፅእ ናብዚ ዘዕስል ናብ ፀዳዱ ዘዕስል መገዲ ተማሂዙ ማለት እዩ ስለዚ ሰነዳት ምርመራ ናይ ነፍሲ ወከፍ ስቡእ ኣብ በዓቲ ቲራበሎ ኣናዲ ረኺበ በዓቲ ቲራበሎ ማለት ናይ ስነዳን ምርመራን ዓብ ኣርካይቭ እዩ ተስፋይ ገብረ ኣብ ዘውፅኦ ሽም እዩ ዘጂ ስለዚ ፈቓዲ ሓቲተ ኣብ ስነዳን ምርምርን ኣብ በዓቲ ቲራበሎ ንዓመትን መንፈቕን ኩሉ ሙሉ ሓዝሓዝ ማእሰርቲ ናይ ደቂ ኣንስትዮ ጥራይ ዘይኮነ ማእከላይ ቤት ፅሕፈት ናይ ማእሰርቲ ናይ ፀላኢ እውን እሱ እዩ ነይሩ ስለዚ ኩሉ ዝርሸን ውሳነ ዝተዋህቦ ሰነዳት ኣብኡ እዩ ዝተሓዝ ናይ ውሳኔታት ዝተፈርዱ ሳይ እውን እቲ ሓዝሓዝ ዝነበረ ቤት ፅሕፈት ናይ ማእሰርቲ ንሱ እዩ ዘፈፅሞ ዝርሽን እንድሕር ኮይኑ እሱ እዩ ረሸንቲ ዝምድብ ስለዚ ከምኡ ስለ ዝኾነ ኣብ ሰን ዓመትን 6 ወርሕን ኣብ ክልቲኡ ሓዝሓዝን ቲራበሎ እናተመላለስኩ ተርጒመ ናብ ሶፍት ኮፒ ኣሰጋጊረዮ ካብኡ ተበጊሰ ሕጂ ምስ ናተይ ተመክሮ ደሚረ ኣፍሮ ማለት ኣመሓዳሪ ዞባ ማእከል ዘሎ ፍሳይ ሃይለ ንሱ ናይ ባዶ 6 ሓላፊ ስለ ዝነበረ ንሱ ዝሃበኒ መበገሲ ናይ 130 ስውኣት ባዕሉ ዝሓዞም ንሳ መበገሶ ገይረ ምስቲ ዘፅናዕክዎ ዝተርጎምክዎ ሰነዳት ምርመራ ሓዊሰ ምስ ናተይ ተመክሮ ደሚረ ሽዑኡ እንታይ ሽሙ መፅናዕታዊ ፅሑፍ ኣዳልየ ማለት እዩ ስለዚ እታ ፅሑፍ መፅናዕታዊ ፅሑፍ ትበሃል ቀዳማይ ክፋል እቲ ትንተና ማለት እዩ መፅናዕታዊ ፅሑፍ ካልኣይ ክፋል ከዓ ትርጉም ቀጥታ ትርጉም ከም መወከሲ ኮይነ ኣዳልየ ንሕትመት ገፀይ ሓስበላ ኣለኹ ሕጂ እዚኣ ምልእቲ መፅናዕታዊ ፅሑፍ ኣይኮነትን ሕጂ ኩሉ ሰብ ክርድኦ መታን ከም መፅሓፍ ከምዚኣ ኮይና ኣይኮነትን ክሳ ክገብራ ከም መፀዋዕታ እያ ክሕትማ ፀዋዕታ ኣብ 20 ሰነ ኣታ ቦትኦም ከም ዝእከቡ ጌርካ ናይ ነፍሲ ወከፍ 300 ዝኾኑ 280 ኣክቹዋሊ ብልክዕ ኣለዎ ውፍያትን ምሩኻት ተጋደልትን ናይ 280 ዝርዝር ሒዘ ኣለኹ መፅናዕቲ ኣብኣ ከመርቐ ማለት እዩ ከመበገሲ ስለዚ ነፍሲ ወከፍ ሰብ እንታይ እዩ ነቲ ስውእ ዝሓተሉ ዘሎ ኣቦና ደንቋ ይህልውን እዮም ሓዉ ድዩ ሓፍቱ ዋልሓ ኣቦ ዋልሓትኑ ዝቐረበ ዘመድ ተሓታዲ ትበሃል ኣብኣ ቅጥዒ እናፈረምካ ናቱ ስእሊ ናይቲ ስቡእ ባክግራውንድ ሙሉእ ኦርኒኩ ማለት እዩ ኣበይ ዓብዩ
أبي توليدو بي عبيو أبي تمهيرو كساب توديبو بصلعي التحد مودعتو زريشن زنوبرو تاريخ هيوت زيو كب سلا زلو زي ودي ايو تبلو دلوخو كما بقسي كما صوعتا زي صعرلو زلوخو مصحف مبقس دا أنبر ودوط مصحف كم زي كون هجي إذا كاب كلتميت فلسميت زي تحلف كوينا زدالوا دلوخو مصحفتا وصحف بحار مسئلين مس باكراوندن مس عاليت حبيب الفوليوم قدما يقال فالساي فوليوم تباهيلون أزي سفيح مصنعتي كله زخون كم صوعتها غيره كما الرقعة دالولا له صبو زي زي أمس ودعو سالساي مدبين تايو عدما انتعنا انتهيبني آمين نزب زي تقيسي دلوخو زي قدما يمسحبي تقيسي دلوخو سرحيتات دي حانت سرحيت ذا نامنت ذا ناي 4 سليتي بعيني صلاحي انتي تتتيا فنجي سلو زخونت زعبا صصاب قريبا مالو زعبا مننت نايتهم سبات بير مالو بعين ناي صلاحي سنداك انتي يمثل مستي سياو هايدي كصفحو ونزم دبالني ساكم سالساي مصحف تحسبو هو حجار غزا قاطام زي كسمر الله زدلي نفسه وكف تأثيره بصلاحي زترشنه أقشة سكون أكال زترشنه مزحته ما أقشة سلزلو بيتسد زلو نزئة مصوعت زئة تقبلو نمرق الله علت 10 سنة عينيت 10 سنة تكون أصلت أنا يتخصصت ببريب أقمت تأكيو كصنح زيادة خصوع دل دقاقيمة الزهاقر دلي طبو بحان قطع خانت بيانينا حجي 10 سنة وكا خمس بالكاد صباحة وفي اللي زي أخطر كبرنا يكون أنون كان بايتاون مي بخفطر كأليو قرمة تحانت 10 سنة كاب عامت وي قلت تصبح قال بايتاون فطر خونا مونغو خط تمرقة تاساسيت متحف كخاون بعيني تلاقيون زي أصلا حسيبني يا خبانا يفت بعين ناتهم برسبكتيف انتي تصحيفون انتي تنتينون كتفلت تصبقيو ده 5 بلو 5 نبرو أبي حجي أنت إذا بعين صلاة أنت يمثل كلك خلق أنت أقدم تصريحات نايبو دوخ نزارب كلنا كابتو تادراوي عوتو أس بوليتيكاوي عوتو عبي لهم فيدباك زهابنا ميدا نصو هجي صلاة أنت يلهم زقلتو exactly نعو هجي زي بقوم بعينهم أنتيو كذا ما ينرزر نايتهم سوات زوجة تقارنوا مخانهم تبريان زاروا مخانهم سليتي استململ مخانهم هنا بس إحنا هذا اللي نبري من مخانهم يرفعون وخلوا نايقدن كان لي دك إنسيانيرنا كله باك جراوند دم قال ملا أو سلزز أنا زي هتام ناي تاريخ كسايك خون خلي لي حسب حقها ولا كم زي بخال عوتي فريدنا إيرترا ونأتينا ونتحي فمخنون نتناتهم كأمنو سازس تمس تاريخ بعلو مسي وخمس كرال كازوخيل درجة مدانا عندنا نبخا خنغرفوتي فاينل ثوتس ناتكا قالات مسكانخا حساباتك أنتو يقول نفتح خلنا تنكيف كان ديخا تي نيحجو ولدو زلو وريسيو كموراس نزي تاريخ نمعقاب انتي ما الأغتي تحلفلو تدالي نزمن إسي هجي مثلا أنا كل جزي دحماني سنة مقبار ناتف حق خيد اللمو سنة مقبارهم شللنا بالونا نعقب أخذلو مسعبيو أذ سراويت بزح عمتات سايبس قبرو كيناتات مسحلفو ناي أبوتاتهم ناي ولدهم ناي ديتاتهم تاريخ كمي كان زنبري نابزنا ديلو درجة نعو نخفلطوها وحيدنا صحفات يتساقاقرون اللهم أتو هل زخيد له مسبسلو سمون مسولدو دقمون أقلقلت مسأتو ذو حركهم نقرات يخون اللهم قدما ينبي زمن سيك مسؤدلو أفسنا مقبارو مسألو كل كذا في أنا زتأكد هنا يفو معنا أنصار عرمشش صلاة أنصار كلهم صلاتنا نايوش زي إثيوبيا ترى ديكونه ناي علم كلهم أنصارهم زيهم ديكونه خنقطم كلنا أب سنة مقبار ناي حبرة سبنا
أفسنا نايبيت تمرتنا ناي ممهرانا تمرخيسنا زطرنا يو سنة مقبار نعو عقيمنا نعو تقتلنا بمخادنا يوم تأشو هنا نتي زي كأل زي إمان قدلي كان حلف كأنه زخالنا سنة مقبارنا عقيمنا في لزعبنا يوم نقبار حبرة سبب إرتراخا كانت كل زي زبها المالتي زي حبرة سبب زي معقولي التي سنة مقبار أمتى زوارقو أب صحف ناي حقتها تندبا أنصبارقو له كل زي سنة مقبار ناي ولدنا إلنا نجهرولو ويكا كم على خبري نوصدو أفتي حقتها تندبا بمولو توقيرو له تصحيفو له زي درجة عينة مقاحات زنبورو حبرة سب كم زي عينة بصحف حقتهاتو بعلو زم حدر له حقتها كأوم زخال حبرة سب زململنا سلو زخوني أتي سنة مقباري عند حقوق نايتي حقي كوينو زماتس هناياتو سنة مقبار عند حقوق حقي كما يجيرو ندهر لكني كلهم حقتات أي تسرق أي تحسو أي كله زي قالوا تاو زخونا نقرأ السو مسرته ناي حقي ناي سنة مقباري أبحقها جي ندهر حساو خوينا أنا حبرة سبي يحعبني هذا حساوي دولني سرق ندهر كوينه ليبا فقر ناله ولا باشمور قال ما لا نقرني كال حما طبيت اللي وجي سنة مقبار زوجزو نقرات ندحر غيرو اتي سنة اتي دحر فصيمه اتي سنة مقبار يوجزو حقتات كا هابز سنة مقبار يوم بقيلهم تمسريتهم لذي سنة مقبار عند حقي ولا بإمنه انت نزيخي السلام عليكم كريستيان عليكم إمنه ندحلكي 10 تأذاباتني أملاخ الله أي تحسو بحسو تاي تمسكر أي تسرق عبيت خبر بخنا ديخانا خبر مبصايكا خم كسايكا دبلا 10 تأذات الله إذا 10 تأذات نحر بخبر كوينه أنا حقون أي تنكفنني مخنياتو سنة مبارا عقب حق أخبيره ندحر دي حسين ندحر دي سريقه ندحر دي داناغيره حق انتي له حاتن ناس أسب كوينه خم نبري ما سلازي بعين امنتون نت سنة مقبار نعو بعين امنتون ترينا يون أمان انت خوينه سنة مقبار خبر سنة مقبار تخوينه خا نحقي عند حقوق خوينه يدخيت الله أي ربشون نحقي زبالة نقبر قبر زبالة نقبر أي تقبر روز زبالة مخا سلازي كان زعين سنة مقبار حيزنا نميدا زورده ولده أبوه أنا سنة مقبار مع بينه لعلنا بصحاب صايكا تخبر كله تزبهال توفاينت أنا خعلف صاصنا حد بهال كل جزء كم مزمور ندقاقمو نحبنا له كبرتات أمي دخ أخوي وريشو أرأس تصنع سنة مقبار زي مؤذنات نلعلي خاز الله حلفت خاخو ينام طايد يكونس بعد ما زعابيخا تخبروا ما أمي ده صنك أمل ملوخا قلنا هنا إنها تتخاخ إزخدي سنة مقبار شلل تيلنا صباح نقوزي صلاتي استفلا لي ملكة بهايمانو تأتي يومنا بأوراج جاءت يومنا بكل نقرات نتهجر زفرس عندزن فريسان دلوا هاجرات عمش يشدش فريسان دلوا هاجرات كمان كفرسنا سنة مقبارنا عقيبنا كفرتاتنا يقضلي درعنا سلازي حزنا يا سلازي دخسنا ينا سقاب حجي سعرنا سينا سأولا ليلنا ننبر دلنا الذي سنة مقبارو خبر الله زمن أسيزك كمل سالو نات سنة مقبارو لكعيو زي داي ايتي زمن globalization السودامس ساعات قلتيفنا خو نخيلي او حصير هذا 30 عامات قلتيفنا خو نخيلي التي تكنولوجيس درجة سعره نزمن اسي قلتيفنا مع كم ايرتراس كم حدث هاجر قلتيفو نزي حبرتس لازم او اذن بيلو مودا ازو جنزي نحاسس عالم سلو زخونه ما تاسنا مقبارو ملس يدلاو دقاقيمه سنة مقبار وسانيو قالوا أتي أنا حجي زمنيو من سيزي كم عين التاريخ تحلالف كله زدفروسي إنه دلو مصحف أنا نقل كخم فأنا هجي دفيريو أنا قبل صحيفة قاعد الله فأب حجي سقف كيف حرق خلنا بالكخا أنا تون كن أنا خيب الكخا أي صحفني تاريخ
ታሪክ ኣይፀሓፍን እዩ ስለዚ እቶም ዘለዎ ብሂወት ናብቶም ተመክሮ ቀሊል ገይሮም እናወሰድዎ እምበር ከምዚ ነናህና እንተንገብር ኣነ እናበልና እንተንፅሕፍ እቲ ዝውረስ እቲ ዝወርስ ንባዕሉ ማለሲ ታሪክ ፈሊጥካ ብኸመይ ዝመፀት ሃገር ምዃና ፈሊጥካ ንኽትዕቅባ መስዋዕትን እናኸፈልካ ትነብር እሞ ናብዚ ክሳዕ ክገብሩ ናብ ስነ ምግባሮም ክምለሱ ኤሳይ ትገብሮም መልእኽቲ ናብ ስድራኻ ናብ ፈተውትኻ ናብ ዘለኻዮ ናብ ህዝቢ ኤርትራ ኩሉ መልእኽቲ ሕጂ ኩሉ ግዜ ኣበይና ንመፅእ ኣብዚ መንእሰይ ኢና ንመፅእ ምክንያቱ እሱ እዩ ሰራዊት እሱ እዩ ሃገር ዝከላኸል ንሱ እዩ ኣብ ደገ ይኹን ኣብ ውሽጢ ኮይኑ ነዚ ሃገር ነቓዕ ከይፈጠረ ንፀላእቱ ዝመገተ ንሱ እዩ እዚ መንእሰይ እዩ ዘይሩ ዘይሩ ሰራዊት ኤርትራ ክትብል ከለኻስ ንመንእሰይ ኢኻ ሳይፍር ዘለኻ ተመጎስ ዘለኻ ስለዚ እዚ መንእሰይ እዚ ክብሪ ሃቦ ብዛዕባ ጅግንነት እንድሕር ኮይኑ ዘረባ የለን ስለዚ ኣብኡ ስኸፍታ የለን ተተመሊሰ ግን ኣብታ ስነ ምግባር እዩ ዝምለስ ስለዚ ክምስገን ዘለዎ እዚ መንእሰይ ጥራይ እዩ ምስጋና ኣብ መንእሰይ ጥራይ እየ ዝሓፅሮ ኣብ መወዳእታ ደቀይ ምስቶም መንእሰያት ዝሰርዖም በዓልቲ ቤተይን ንስኻትኩም ከዓ ብዓብኡ እዚ ዝገበርኩሞ ታሪክ ንምስግጋር ኢልኩም ምስታይ ዝገበርኩሞ ኣኽቢርኩም ከምዚ ከተመሓላልፈልና ኢልኩም ፀዊዕኹምንስ በቲ ዝግባእ ኣኽቢርኩም ዝገበርኩሞ መደብ ኣዝየ የመስግነኩም ኣብ ካልኦት ዝህበርና ብልኩም ከዓ ከምኡ ክትእክቡ ኣብቲ ቀፃሊ ኣብ መወዳእታ ዝብሎ ዘይተርፍ ፃውዒት ነቲ ፃውዒት እየ ዝደግሞ ስዋኣት ስድራ ቤታት ናይዞም ገና ናይ ክብሪ ቦታኦም ዝሓዙ ዘለው ስዋኣትና ናይ ውሽጢ ሰሪሒት ዝነበሩ ውፍያት ሙሩኻት ተጋደልቲ ካብ ሜዳ ተማሪኾም መፂኦም ናይ ተጋድሎ ሓርነት ኤርትራ ይኹን ናይ ህዝባዊ ግንባር ተማሪኾም ኣብ ማእሰርቲ በቲ ዝገበርዎ ኣድማን በቲ ዝገበርዎ ምውድዳብ ኣብ ትሕቲ ሰውረኦምን ብምኽንያት ፈጢሮም 70 ሙሩኻት ተጋደልቲ ዝተረሸኑ ኣለዎ ዝፀዳዱ ኣለዎ ኣብኦም ወዲቖም ዘለዉ ስለዚ ነዞም 300 ዝኾኑ ጀጋኑ ናይ ውሽጢ ከተማን ሙሩኻት ተጋደልትን ዝምልከቶም ስድራ ቤታት ፃውዒተይ ኣኽቢሮም ካብ ሕጂ ኣቐዲመ ፃውዒተይ ኣኽቢሮም ነቲ ዝሓስቦ ዘለኹ ክድግፉንን ክተሓጋገዙንን ኣጆኻ ክብሉንን በዚ ኣጋጣሚ እዚ ኣቐዲመ ምስጋናይ ከቕርበሎም ንደሊ ምትሕብባሮም ኣይፈለየ ንብል የቐኒልና ባባ ዳንኤል ብጣዕሚ ኢና ነመስግነካ ገዛኻ ከፊትካ ምስ ስድራኻ ነርጋ ከምዚ ናይ ባሓቂ ኣብዚአን ቁልብተይ ማዕተስ ፍቕሪ ጌርኩም ሪኣ ኣለኹም ንዓይ ነቶም ጋንታይ እውን ርድኦ ኣለዉ ንሱ ብጣዕሚ ኢና ነመስግነኩም እንኳዕ ናብ መበል 34 በዓል ናፅነት ከም ዝብፅሓና ንዓመታ ከም ዝእወን ብሰላም እንዳፍተን ብሕጂ ዝመፅሐ መፍፃሕፍቲ እውን ኣለና ብጎንኻ ፅል ጥራሓ ሕጂ ምፁ ኢልና ኣብኡ እውን ክንሳተፍ ዓብ ክብረት እዩ ንዓና ሓንቲ እንታይ እዛ ድሕሪት መሊስክኒ ሕጂ ኣነ እዛ ንሕና እዞም ስጋብ ሕጂ ፀኒሕና ዘለና ተጋደልቲ ክንደይ ዓመት ፀኒሕና ኣለና ድሕሪ ብፅኦትና 34 ዓመት 34 ዓመት ድሕሪ ብፅኦትካ ንዓይ በለፅ ኮይኑ እዩ ዝስምዓኒ ከምዚ ንሶም ሓሊፎም ሰኣነ ድሕሪኦም ምትራፈይሲ ተበላፂ ኮይኑ ዝስምዓኒ ክፉእ ርአ ፅቡቕ ርአ ኣብ 34 ዓመት እሶም ግን ዋላ ሓንቲ ከይዶም ሕጂ እዚ እውን እዞም በዚ ዘጋጠመና ብድሆታት ናይ ፀላእትና ክንስጉም ክርህወና ደለናዮ ክንረክብ ሞሳና ክንረክብ ኢልና ሕኒን ንብሎ ንሱ ኩሉ ድሕርዚ ድሕርዞም ጀጋኑ 34 ፀኒሕና ክፉእን ፅቡቕን መብቃዕና ንዕኡ ከይረሳዕና ምስቲ ሃገር እንተንጓዓዝ እቲ ንብሎ ሕኒን እቲ ንብሎ ዘየድሊ ክሳያት ንሱ ኣሪምና ተመስገን ንብለሉ ደረጃ ክንመፅእ ሪኣ ሓንቲ ከይረሳዕኽዋ ክተመለስኳ ክሳያ ሓቅኻ ገደል እሞ ደጊምና ደጋጊምና እንኳዕ ናብ መበል 34 ዓመት በዓል ናፅነት ብሰላም ኣብፅሐና ካብዚ ኣብ ምጩውቲ ከተማና ኣስመራ ኣብቲ ከባቢ ቴክኖ ጋርደን ኮይና ናይ
ቀኒና ኢና ምስ ባባ ዳንኤል ዕላል ኣብዚ ዛዚምና ኣለና ብዛዕባ እዚኣ መፅሓፍ ኣብ ገዛ ዝገበርናዮ ዕላል እውን ሓቢርና ነርና ኢና እጃመይ ብኸመይ ክትረኽቦ ከም ትኽእሉ ኣብ መስመር ኣብ ዝመፅኹምሉ እዋን ንዓና እውን ኮንታክት ክገብሩና ትኽእሉ ኢኹም ክንሕብረኩም ንኽእል ኢና ኣውገት ኣላ ኣብ ደገ ዘለኹም ብኤውሮጳን ብኣሜሪካን ኻ ክትረኽቦ ትኽእሉ መንገዲ ክንፀፈልኩም ኢና ኣብ ዝኾነ ሰዓት ክትፀፍልና ኮሜንትስ ክትኽእሉ ኢኹም ብዝተኻለና መጠን ኻ ብዋኑ ክንምልሰልኩም ኢና ሰናይ ቅንያት በዓል ናፅነት ይግበረልና እንኳዕ ናብ መበል 34 ዓመተ ልደት ኤርትራ ሃገርና ብሰላም ኣብፅሓልና ሰናይ ቅነ